ከምኡ ኢላ እያ ተወሊዳ። ካብ ህፃና ኣብ ድሓር እናገጀፈ ከይዱ። ዝኾነ ዓይና ስሒብዋ እዩ ነይሩ፣ ኣይትርእን ነይራ። 18 ዓመት ገይረ እየ ካብ ትጅምረኒ። ሓራስ ኮይነ እያ ጀሚርሃኒ። ኣብ ድሕሪታ እውን ህይወት እኒዋ ትሪእዋ ኣለኹም። እዛ ጓል 6 ዓመት ህፃን ዝኾነት ሓፍትና ማለት እዩ። ስለዚ ክንዲ ዝተኻእለ መጠን ጥዑይ ሕክምና ረኺባ እትሕከመሉ ኩነታት ክንፈጥር በዚ ኣጋጣሚ እዚ ይሓተኩም ኣለኹ። ኣብ ሃገረ እስራኤል ዝነብሩ ተወለድቲ ራማ ዓዲ ኣርባዕተ ዝኾኑ ኣብ እስራኤል ዝነብሩ ብሽም ናይ ማርያም ማሕበር ዝለኣኽወን 5,000 ሒዘልኩም መፅየ ዘለኹ እሞ፣ ያዋ ክምረቑ ኢሎም ክምስገኑ ኢሎም እዮም ልኢኾም ዘለዉ እሞ፣ ያው እዛ ህፃን ሓፍትና እውን ምሕረት የውርደላ ክብል ይደሊ። ዝረገፅኩሞ ለምለም ይኹነልኩም። የቐንየልና ብጣዕሚ፣ ከምዚ ጌርኩም ዝዘከርኩም ንሕሙማት ብጣዕሚ የቐንየልና።